ሓምለ ናይዚ ዓመት እዚ ፕሬዚደንት ኢሳያስ ኣፈወርቂ ንህልው ዞባውን ዓለማውን ኩነታት ኣመልኪቱ ምስ ማዕከናት ዜና ውሽጢ ሃገር ቃለ መጠይቕ ኣካይዱ ምንባሩ ይፍለጥ። መጽሔት መንእሰይ ቁጽሪ 85 ሕታም ነሓሰ 2025 ሓርያ ዘውጽኣቶ ምሩጽ ጥቕስታት ንተወሳኺ መረዳእታን ንሰነድን ብዝብል ዕላማ ጋዜጣ ሓዳስ ኤርትራ ናብ ኣንበብታ ኣቕሪባቶ። ገለ ካብኡ፣ ፍትሒ ሕርያ ኩሎም ህዝብታት እዩ። ህዝብታት ብሰላም ክነብሩ፣ ጸጋታቶም ክጥቀሙ፣ ተሻሪኾም ክረብሑ ይደልዩ። ፖለቲካ ዝሑል ኲናት ነዚ መሰል እዚ ዝኸልእ እዩ ነይሩ። ብዝተፈላለየ ስነ ሓሳብ ይገለጽ። ዓሎቕ፣ ዓመጽ፣ ዘይናትካ ምዝማት፣ ወራር እንተሎ ኣንጻሩ ምቅላስ ግድን እዩ። ንሕና በቲ ሽዑ ዝነበረ ፖለቲካ ልኡላውነትና ከይንረክብ ስለ ዝተኸልከልና፣ 50 ዓመት ተቓሊስና ብዙሕ መስዋእቲ ከፊልና ኢና ናጽነትና ረኺብና። ኣፍሪቃ በደልን ዕንቅፋትን ካብ ደገ እዩ ክመጻ ጸኒሑ። በዚ ድማ ንኻልኦት ንኸስስ ኢና። ግን ናብ ምኽሳስ ጥራይ ክንዝንብል ኣየወጻናን እዩ። ንሕናኸ ባዕልና እንታይ ጌርና? እንታይከ ክንገብር የድልየና ክንብል ኣለና። ዓሚጾምና፣ ዘሚቶምና፣ ፍትሒ ረጊጾም እናበልና ኣብ ክንዲ ምሕማይ፣ እቲ ምስግጋር ባዕልና ከነረጋግጾ ክንክእል ኣለና። ሓደ ካብቲ ንኣፍሪቃ ድሕሪት ዘትረፋ ምዝቋቕ ጉልበትን ኣእምሮን እዩ። ኣብ ኤውሮጳ፣ ኣሜሪካ ደሞዝ ላዕሊ እዩ እናተባህለ ምሁራት እናተዘቐቑ፣ ሃገራት ኣፍሪቃ ጉልበትን ኣእምሮን ዜጋታተን ክጥቀማ፣ ጸጋ ሰበን ኣማዕቢለን ቁጠበአን ናብ ዝሓየለ ደረጃ ከብጽሓ ኣይተፈቕደለንን። ህዝቢ ኣፍሪቃ ልኡላውነት ሓድሕድ ኣኽቢሩ፣ ህንጸት ሃገር እናሳለጠ፣ ናብ ዝዓበየ ውህደት ክሓስብ እናተገበኦ፣ ብኤትኒክን ካልእ ከፋፋሊ ፖለቲካን ሓድሕድ ኣብ ምንቋት እዩ ዝርከብ ዘሎ። እዚ ደው ክብል ኣለዎ። ናብ ልምዓትን ካልእ ዓበይቲ ዕላማታትን ክትከይድ ርግኣት ሕብረተሰብ ወሳኒ እዩ። ሰብ ንሓድሕዱ እናተናቖተ፣ እናተዋግአ ብልምዓት ክስጉም ኣይክእልን እዩ። ኣብ ትሕቲ ርጉእ ሃዋህው ግን እቲ ከቢድ ዝመስል ምስፋሕን ምትእስሳርን ቁጠባዊ ልምዓት ጸገም ዘለዎ ኣይኮነን። ምስ ምምላስ ትራምፕ ነቲ ተበግሶ ክንቅጽሎ መዲብና ኣለና። ምምሕዳራት ኣሜሪካ ኣብዚ ዞባ ክኽተልዎ ዝጸንሑ ፖሊሲታት እንተዘይተኣሪሙ፣ ብፍሉይነት ንዓና ክግበረልና ዝኽእል ሕድገት የለን። ናብ ከምኡ ዓይነት ጽምዶ ዘእቱ ምኽንያት እውን የብልናን። ጽምዶና ብቐንዱ ኣብ ቀርኒ ኣፍሪቃ ወይ ጎደቦና ክስርሓሎም ዝጸንሐ መኣዝኖም ዝሰሓቱ ፖሊሲታት ናብ ምእራም ዝቐንዐ እዩ። ናይ በይንና ጉዳይ ክኸውን ኣይክእልን። ምኽንያቱ ኣብ ዋሽንግተን ናባና ጥራሕ ዝጠመተ ፖሊሲ ክህሉ ኣይክእልን እዩ። ኣብ ገፊሕ ናይ ክሊ ጽልዋ ማለት sphere of influence ዝሕቆፍ እዩ። ስለዚ ካብ 2026 ጀሚርና ክሳብ 2028 እቲ ጽምዶ ኣበርቲዕና ክንሰርሓሉ ኢና። እንዛረበሎም ኣርእስታት ሓደስቲ ኣይኮኑን። ምስዚ እንኣትዎ ዘለና ሓድሽ ዓለማዊ ሃዋህው ተዛሚዱ ዝረአ ድማ እዩ። ምስ ኣሜሪካ ጥራይ ዘይኮነ፣ ምስ ሩስያ፣ ቻይና፣ ህንዲ፣ ላቲን ኣሜሪካውያን፣ ጃፓን፣ ደቡብ ኮርያ ወዘተ ተመሳሳሊ ጽምዶ ክህልወና ኣለዎ። እቲ መኣዝን ወይ መርሓ ጎደና ሓደ እዩ። ኣብ ኣተገባብርኡ ነናቱ ዝርዝራት ክህልዎ ይኽእል። ካብኡ ናብኡ ግን ጽምዶ ምስ ኣሜሪካ ቀዳምነት ዝወሃቦ እዩ። ብመገዲ ሊብያ፣ ጫድ፣ ማእከላይ ኣፍሪቃ፣ ደቡብ ሱዳን፣ ኩርዱፍን ኢትዮጵያን ካልእን እንታይ ይግበር ኣሎ ስውር ኣይኮነን። ሰባት ኢማራት ኢማራት ይብሉ እዮም። ንዓና ስኽፍክፍ እዩ ዝብለና። ንሸኽ ዛይድ ካብ 1972 እየ ዝፈልጦ። መጀመርታ ኢማራት ክትምስረት እንከላ። ከምኡ ክቡር ሰብ የለን። ሎሚ ኢማራት ከምዚ ትገብር ኣላ ክብሉ እንከለዉ ሸኽ ዛይድ እየ ዝዝክር። ከምዚ ዝኣመሰለ ሰብ ዝመስረቶ ሃገር ኣብ ከምዚ ይኣቱ? ስለምንታይ? እዚ ብዝኾነ ይኹን መገዲ ንኢማራት ዝውክል ኣይኮነን። ኢማራት ወኪል ናይ ካልኦት ኮይና እያ ትሰርሕ ዘላ። ብድሕሪት ኮይኖም ዝድርኹ ሓይልታት ኣለዉ። ብዝኾነ ናይ ሱዳን ርግኣት ነዚ ከባቢ ጥራይ ዘይኮነ፣ ኪንዮዚ ከባቢ እውን ዓቢ ኣበርክቶ ስለ ዘለዎ፣ ነቲ ሽግር ንምፍታሕ ኩሉ ክዋስኣሉ ዘለዎ እዩ። ዝብሉ ኣዝዩ ሰፊሕ ኣመታት ዘለዎም ጥቕስታት ክቡር ፕሬዚደንት ኢሳያስ ኣፈወርቂ ይርከብዎም። ኣብ ዓምዲ ጥዕና ንሕማም ኣእምሮ ዘቃልዕ ዘሎ ስእነት ድቃስ ተዳሲሱ። መዓልታዊ እኹል ድቃስ ምርካብ ኪንዮቲ ኣብ ጥዕና መላእ ኣካላትና ዝህልዎ ጥቕሚ ሓንጎልና መመሊሱ ክምዕብል ይገብር። እኹል ድቃስ ምርካብ ንዋህዮታት ሓንጎል መመሊሶም ክሕደሱ ስለ ዝሕግዝ ብሕማም ኣእምሮ ክንጥቃዕ ንዘሎ ተኽእሎ ከም ዘጉድሎ ብመጽናዕቲ ተረጋጊጹ እዩ። ብመሰረት ዝተኻየደ ሓድሽ መጽናዕቲ ልዕሊ 16 ሚእታዊት ካብ ህዝቢ ዓለም ብስእነት ድቃስ ይሳቐ። መብዛሕትኦም ካብዚኦም ሕዱር ጸገም ስእነት ድቃስ ዘለዎም እዮም። ሓደ ሰብ ንልዕሊ 3 ሰሙን ዝቐጸለ ካብ 3 ክሳብ 1 ሰሙን መመላእታ ኣከታቲሉ ልዋም ድቃስ ክረክብ ምስ ዘይክእል ብሕዱር ጸገም ስእነት ድቃስ ተጠቒዑ ኣሎ ክበሃል ከም ዝኽእል እዩ እቲ ኒውሮሎጂያ ኣብ ዝተባህለ መጽሔት ኣሜሪካ ዝተዘርግሐ መጽናዕቲ ዘመልክት። ሕዱር ጸገም ስእነት ድቃስ ንተኽእሎታት ጽላለ ብ40 ሚእታዊት ከም ዘዕብዮ እቲ መጽናዕቲ ወሲኹ የረድእ። ኣብ ዓምዲ ባህልን ስነ ጥበብን ካልኣይ ክፋል ዕላል ምስ ሙዚቀኛ መሓመድ ሳልሕ ቀሪባ ኣላ። ብዙሕ ከም ዝተርፈኒ እውን ኣስተውዒለ። ትምህርቲ ሙዚቃ ኣይውዳን እዩ። ባህሊ ሙዚቃ ሃገርና ኣብ ምዕቃብ ክንገብሮ ብዛዕባ ዘሎና እውን ዓብዪ ሓላፍነት ተሰኪመ። ምኽንያቱ ናይ መዛዘሚ ትምህርተይ መጽናዕታዊ ጽሑፍ ከዳሉ ናብ ኤርትራ መጺአ ነይረ። ምስ ተመለስኩ ኣብቲ ቤት ትምህርቲ ብዛዕባ ሙዚቃ ሃገርና ናይ 10 ደቂቕ መደረ ኣቕሪበ። መምሃራነይ ሙዚቃ ዓድና ምስ ሰምዑ ኣዝዮም ፈትዮሞ። ምትእትታው ድራም ማሽን ንመበቆላዊ ሙዚቃ ዓድኹም ኣባላሽዎ ኣሎ። ስለዚ ኣብ ምምዕባል ሙዚቃኹም ሓያል ጻዕሪ ከድልየኩም እዩ ኢሎም ኣፋንዮምኒ። ኣብ ዓምዲ ሸባብ ንኡስ ዓምዲ ሓሳባት ረቂቕ ባህላዊ ውርሻ ትንፋስ ሃገር ብዝብል ረቂቕ ባህላዊ ውርሻ ሕብረተሰብ ኤርትራ ንሃገራዊ ሓድነትን መንነትን ኤርትራ ንምጥላፍ ዝውዕል ፈትሊ እዩ። ከምቲ ክኢላ ኣላማይ ክእለትን መሳርሕን ሒዙ ብዘይ ፈትሊ ክኣልም ከም ዘይክእል ዘመናዊ ክእለትን መሳርሒታትን ብምሓዝ ጥራይ ነዛ ኣብ ኢድና ዘላ ኤርትራ ከምቲ እንደልያ ጌርና ክንቀርጻ ኣይንኽእልን ኢና። ወለዶታት ተሳጊሩ ዝመጸ ውህሉል ሕብረተሰባዊ ልቦና፣ ኣተሓሳስባ፣ ባህርያት፣ ክብርታት ወዘተ እቶም ቀንዲ ኣብ ምዕዋት ህንጸት ሃገር ዘድልዩ ኣስቤዛታት እዮም። ረቂቕ ባህላዊ ውርሻ መቐረት፣ ትርጉም፣ ጽባቐን ፍሉይነትን ናይ ምሃብ ብቕዓት ዘለዎ ብምዃኑ ኣብ መንእሰያትን ተምሃሮን ከነስርጾ ውሁድን ኣድማዕን ስራሕ ክንዓዪ ይግባእ። ትንፋስ ዘይብሉ ኣካል ህይወት የብሉን። ሰብ ሰብ እዩ ዝመስል። ፍሉይነት ናይ ሓደ ህዝቢ ካብ መልክዑ ወይ ብዝሑ ኣይኮነን ዝፍጠር። እቲ ኣብ መንነት ናይ ሓደ ህዝቢ ወሳኒ ዝኾነ ፍሉይነት ካብ መንፈስ ናይቲ ህዝቢ እዩ ዝፍጠር። ኣብ ዓምዲ መዛነዪ ሕልምኻ ምፍታሽ፣ ፍርሒ ነቐፌታ፣ ጽልዋ እንዛረቦም ቃላትን ጥቕሲ መዛነይን ዝብሉ ዛዕባታት ተኣንጊዶም ኣለዉ። ኣብ መበል 17 ናይ መወዳእታን ክፋል ዝኽሪ መስከረም ካብ ካይሮ ክሳብ ኣዶብሓ ኣብቲ ካብ 8 ክሳብ 25 ነሓሰ 1969 ኣብ ኣዶብሓ ዝተኻየደ ዋዕላ ስምረት ኩለን ክፍልታት ተወሰነ። ብዘይካዚ ሃገራዊ ጉባኤ ኣብ ውሽጢ ሓደ ዓመት ክካየድ፣ ጉባኤ እተዳሉ ኣሰናዳኢት ሽማግለ ክትቀውም፣ ኣብ ልዕሊ ተጋደልትን ህዝብን ዝተፈጸሙ ገበናት እተጻሪ መርማሪት ሽማግለ ክትቀውም፣ ኣባላት ላዕለዋይ ባይቶ ክሳብ ጉባኤ ዝጋባእ ኣብ ዘለውዎ ክጸንሑ፣ ስልጣኖም ግን ክሕጸር፣ ሰውራዊት መሪሕነት ኣልቅያዳ ኣልሰውርያ ግን ክትስረዝ፣ ሓለፍቲ ክፍልታት ነበርን ምክትላቶምን ናይ መሪሕነት ተራ ከይወሃቦም ዝብል ውሳነታት ሓለፉ። መጨረሽታ ድማ ጠቕላሊት መሪሕነት ቅያዳ ኣልዓማ ትበሃል ብ38 ኣባላት ዝቖመት መሪሕነት ተመርጸት። ኣባላት መሪሕነት 18 ካብ ወከልቲ ስሙር ሓይሊ፣ 10 ካብ ቀዳመይቲ፣ 10 ድማ ካብ ቀዳመይቲ ክፍልታት ዝተዋጽኡ ነበሩ። ይኹን እምበር እቲ ኣብ ጠቕላሊት መሪሕነት ቅያዳ ኣልዓማ ስልጣን ዝተቖጻጸረ ጉጅለ ንውሳነታት ዋዕላ ኣዶብሓ ጥሒሱ ነቲ ዝነበረ ቅልውላው ዘብእስ ቀንጻሊ ስጉምትታት ወሰደ። ኣብ ናይ 2024-2025 ገምጋማዊ ኣኼባ ዝተላዕሉ ቀንዲ ነጥብታት ኣብ ጋዜጣ ኤርትርያ ኣልሓዲሳ ሰፊሮም ኣለዉ። ኣብ ዓምዲ መልሓቅ ኣልኣዳብ ወኣልፍኑን ያታዊ ባህሊ ብሄረ ሳሆ ኣብ ፌስቲቫል ኤርትራ 2025 ዝቐረቡ መሰናድኦታት ተዳሲሶም ኣለዉ። ዓርኮብኮባይ ኣርማ ጋሽ ባርካ ብዝብል ናይ ዝቐረበ ትሕዝቶ ካልኣይን ናይ መወዳእታን ክፋል። ካብ ከበሳታት ዝብገስ ሩባ ባርካ ብዓርኮብኮባይ ዝተኸበበ እዩ። እዚ ማለት ምሉእ ዙርያ ገማግሙ ብዓርኮብኮባይ ዝተዓብለለ ጫካታት ምዃኑ እዩ። ብዘለዎ ትዕድልቲ ድማ ኣብ ከርሱ ብዙሓት ስነ ህይወታውያን የዕቂቡ ይርከብ። እዚ ገረብ እዚ ንስነ ህይወታውያን ዝህቦ ባህርያዊ ብዙሕነትን ጽባቐን እቲ ካልእ ዝዓበየ ናይዚ ዞባ ጸጋ እዩ። ከም ነብሪ፣ ጠለቤዱ፣ ሰገን፣ ዛግራ፣ ሓርማዝ፣ ዝብእን ወኻርያን ዝኣመሰሉ እንስሳታት መሮር ድማ ኣብ ውሽጡ ሰፊሮም ይርከቡ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ስነ ፍልጠታውን ፖለቲካውን ክትዕ ክታበት ኮቪድ ብዝብል ክታበት ኮቪድ-19 ብፍታው ክወስድ ዝደሊ በጽሒ ዝኽልክሎ ከም ዘየለ ዝገልጽ ሮበርት ኬነዲ፣ ኣብ ስራሕ ይኹን ኣብ ሰራዊት ብዘይፍታው ክዕደል ከም ዘይብሉ ይምጉት። ነቲ መርገጺኡ ዝተቓወመት ኣካያዲ ስራሕ CDC ዝኾነት ሱሳን ሞናርስ ኣብ ዝሓለፈ ሳምንታት ካብ ስርሓ ከም ዘትረፋ ይፍለጥ። ነቲ ካብ ስራሕ ናይ ምብራር ስጉምቲ ዝተቓወሙ ሓያሎ ደገፍቲ ክታበት ዝኾኑ ሊቃውንቲ ድማ ካብ ስርሖም ንኽፋነዉ ወግዓዊ ሕቶ ኣቕሪቦም ስርሖም ከም ዝለቐቑ ይዝከር። ንዝርዝር ሓበሬታ ኣብ ጋዜጣ ሓዳስ ኤርትራ ተወከሱ። ኣብ ዓምዲ ማሕበራዊ ዕቤት ጽልዋ መዘና ኣብ ቆልዑ፣ ጽልዋ መዘና ኣብ ኩሉ ደረጃታት ዕድመ ዝረአ ክስተት እኳ እንተኾነ፣ ብፍላይ ግን ኣብ ደረጃ ዕድመ መዘና ጉጅለ ዝርከቡ ቆልዑን መንእሰያትን መብዛሕትኦም ካብ 14 ክሳብ 18 ዓመት ዝዕድሚኦም ዝረአ ሓድሕዳዊ ምጽልላው ኣዝዩ ግኑን እዩ። ኣብዚ ዕድመ እዚ እቶም ቆልዑ ካብ መዘናዊ ጉጅለኦም ጸለውቲ ንምዃን፣ ተምሳጥ ንምሕዳር፣ ጎሊሖም ንኽረኣዩን ካብ ምድላይ ዝተላዕለ ልዑል ድሌትን ህንጡይነትን ንነገራት ኣብ ምድህሳስን ሓድሽ ሓሳብ ንምፍጣርን ህንጡያትን ስምዒታውያንን ኮይኖም ይርከቡ። ጽልዋ ወይ ጽቕጢ መዘና ብቐጥታ ይኹን ብተዘዋዋሪ ብዕድመ መዘናኻ ካብ ዝኾነ መተዓብይትኻ፣ መማህርትኻ፣ መሳርሕትኻ፣ ካብ ዕላማኻን መደብካን ክኣልየካ ዝኽእል መረዳእታን ኣረኣእያን ክህልወካ ይገብር። ኣብ ዓምዲ ዛዕባ ሎሚ ዕሸላዊ መረዳእታ ታሪኽ ክሳብ መዓስ ብዝብል ኤርትራ ብውሳነ ሕቡራት ሃገራት ምስ ኢትዮጵያ ብፈደረሽን ዝተቖርነት ርእሳ ዝኸኣለት ሃገር ምንባራ ዘይፈልጡ ኢትዮጵያውያን ብዙሓት እዮም። ኢትዮጵያ ካብ ሕጊ ወጻኢ ንኤርትራ ከም ዝጎበጠታ፣ እዚ ድማ ነዊሕ ኲናት ኣስዒቡ ወራር ኢትዮጵያ ኣብ ልዕሊ ኤርትራ ንምርጋእ ኣማኢት ኣሽሓት ወተሃደር ኢትዮጵያ ኣብ ሰሜን ከም ዝሃለቐ፣ ኢትዮጵያ ካብ ኤርትራ ብወተሃደራዊ ሓይሊ ተሳዒራ ከም ዝተባረረት ዝእመን ምሁር ኢትዮጵያዊ ውሑድ እዩ። ኣብ ክንድኡ ህዝቢ ንምድንቋር ኤርትራ ወያነ ኣፍቂዱላ ናጻ ሃገር ክትከውን ከም ዝኸኣለት ብዘይ ፍልጠት ዝልፍልፍ ተልመዴን ተንታኒ ታሪኽ መሊኡ እዩ። ከምዚ ዓይነት ህውቱት ትረኻታት ዋዛ ካብ ምዃን ሓሊፉ ከም እሙን ታሪኽ ተወሲዱ ጠንቂ ዘይምርግጋእ ክኸውን ኣዝዩ የሕዝን። ከም ዝፍለጥ ሃገር ዝብል ኣምር ብደረጃ ዓለም እውን እንተኾነ ካብ 400 ዓመታት ዝሓልፍ ዕምሪ የብሉን። ኣብ ኣፍሪቃ እሞ ኸኣ ድሕሪ 1885 ውዕል በርሊን ምስ መግዛእቲ ኤውሮጳ ዝመጸ እዩ። ኢትዮጵያ ካብ ካልእ ከባቢታት ኣፍሪቃ ዝተፈልየ ታሪኽ ነይርዋ ኢሉ ዝሓስብ ታሪኻዊ ንቕሓት ዘይብሉ፣ በዚ ጽውጽዋያት እዚ ዝደንዘዘ ኣእምሮ ጥራይ እዩ። ኣብ ዓምዲ ልቦናን ፍልስፍናን ዕላማ ህይወት መበል 11 ክፋል ንኣጸቢቕካ እትመልኮም ዕዮታት እናሰራሕካ እንከለኻ ርእሰ ተኣማንነትካ ክብ ክብል እንከሎ ክፍለጠካ ይኽእል እዩ። እዚ ኣገዳሲ ነገር እዩ። እቲ ምንታይሲ ክልተ ረብሓታት እዩ ዘለዎ። በቲ ሓደ ንእትፈትዎ ስራሕ ብምስራሕካ ልዑል ዕግበት ኢኻ እትረክብ። ንዘዕግበካ ስራሕ ክትሰርሕ እንከለኻ ድኻም ክስምዓካ ዘለዎ ዕድል ዝተሓተ እዩ። ነቲ ስራሕካ ደሞዝ ንኽትወስደሉ ጥራይ ዘይኮነ፣ ከም ምንጪ መዘናግዒኻን ትምህርትኻን እውን ክትወስዶ ትኽእል ኢኻ። በቲ ካልእ ርእሰ ተኣማንነትካ ክብ ምስ በለ፣ ካልእ ዝሓየለን ዝበለጸን ስራሕ ንኽትሰርሕ ልዑል ድርኺት ተሕድር። በዚ ቢልካ ናብ ዝሓሸ ውልቃውን ሞያውን ዕቤት ክትሰጋገር ትኽእል ኢኻ። ሰባት ንዕቤትካ ሪኦም ክንእዱኻ ምስ ጀመሩ፣ ፍናንካ ክብ ስለ ዝብል ንኻልእ ብድሆ ብትብዓት ድሉው ትኸውን። ብኣንጻሩ እውን የጋጥም እዩ። ኣብ ዓምዲ ዳየሪ፣ ጸወታ ሕልሚ ደርሆን ኣብ ንቕሎይን ዝብሉ ዛዕባታት ብተነባብን ሰሓብን ኣቀራርባ ይጸንሑና። ኣብ ዓምዲ ደልኣባብ መበል ሓምሻይን መዛዛምን ክፋል ታሪኽ መፍረ መድሃኒት ህዝባዊ ግንባር ሓርነት ኤርትራ ቀሪባ ኣላ። ኣብ ዓምዲ ዓማር ህሉው ክራማትን ሓፈሻዊ ኩነት ማሕበራዊ ኣገልግሎት ንኡስ ዞባ ተሰነይ ብዝምልከት ኣመሓዳሪ ኣቶ ስዩም ገብረየሱስ ዝሃቦ ሰፊሕ መብርሂ ይጸንሓና። ኣብ ዓምዲ ምን ስጅል ራብዓይ ክፋል ትሕዝቶ ታሪኽ ምን ሕኩመት ተድለ እቲ ሕኩመት ኣስፍሀ ቀሪባ ኣላ። ኣብ ዓምዲ ዕንጀረ ተመክሮ ደቂ ኣንስትዮ ኣብ ንግዳዊ ሕርሻ ብዝምልከት ምስ ኣባላት ማሕበር ኣብ ንግዳዊ ሕርሻ ዝነጥፋ ደቂ ኣንስትዮ ወይዘሮ ሰናይት ተስፋ ልደትን ወይዘሮ ለተኺዳን ካሕሳይን ዝተኻየደ ርክብ ይጸንሓና። ኣብ ዓምዲ ፍረ ካድም ንኣገዳስነት ምስፋሕ ተጠቃምነት ዘመናዊ ቆፎን መኽሰባቱን ተዳህሲሱ። ኣብ ዓምዲ ሸባብ ትሕዝቶ ሌላ ምስ ገጣማይ መምህር ረሞዳን ዓሊ ንረክብ። ኣብ ዓምዲ ምህሮ ወተርብያት ዝተፈላለዩ ልቦና ሓዘል ዛንታታት ቀሪቦም ኣለዉ። ኣብ ዓምዲ ፈን ወዓዳት ዞባ ጋሽ ባርካ ዔማት ኣርዛቕ ወጠን ኣብ ትሕቲ ዝብል ንጸጋታት ዞባ ጋሽ ባርካ ዝድህስስ ቀዳማይ ክፋል ትሕዝቶ ወጺኡ። ኣብ ዓምዲ ጌማይ ሲያሰት ኣሜሪካ ንእስራኤል እትምጥዎ ኩሉ መዳያዊ ሓገዛት ምስ ዘቋርጽ እንታይ ምተኸስተ ዝብል ዳህሳስ ቀሪቡ። ኣብ ዓምዲ ዴቨሎፕመንት ኣብ ኤርትራ ዝማዕበለ ሓድሽ ናይ ሕክምና እንስሳታት መድሃኒት ሰነድ ምድላውን ኣብ ምምካት ተጻውሮ ንጸረ ነፍሳት ዘለዎ ኣበርክቶን ተገሊጹ። ኣብ ዓምዲ ስፖትላይት ኣብ ኩሉ እዋን ዘይቅየር መትከል ኤርትራ ንሰላም ብኣብነታት ተሰንዩ ሰፊሩ ይርከብ። ኣብ ዓምዲ ስፖርት ኤርትራውያን ኣትሌታት ዲያስፖራ መሰለት ብሉጽነት ዝብል ትሕዝቶ ቀሪቡ። ኣብ ዓምዲ ኦፒንየን ድሕሪ ክረምታዊ ዕረፍቲ ጀሚሩ ንዘሎ መስርሕ ምምሃርን ምስትምሃርን ዝምልከት ርእይቶ ሰፊሩ ንረክብ። ኣብ ዓምዲ Q&A ኮብላሊ ቨጋመንዶ እትብል መጽሓፍ ታሪኽ ህይወት ዝጸሓፈ ተስፋይ እስጢፋኖስ ወዲ ሚላኖ ዘላለ ትሕዝቶ ንረክብ። ኣብ ዓምዲ ቁጠባን ዋኒንን ካርል ማርክስን ዝጸልመተ መዋእል ርእሰ ማልነት ዝብል ቀዳማይ ክፋል ጽሑፍ ይጸንሓና። ኣብ ዓምዲ ሓሳባት መበል 64 ክፋል ሕብረተሰብ ካበይ ናበይ ብኸመይ ምዕራባውያን ሃገራትን መሻርኽቶምን መራኸቢ ብዙሓኖምን እምበኣር ኣብ ጭብጢ ዘይምርኮስ ዳታ ኣኻኺቦምን ኣካታዒ መለክዒታት ተጠቂሞምን ንገለ ሃገራት ኣፍሪቃ እንተላይ ንኤርትራ ወግሐ ጸብሐ ግዝኣተ ሕጊ ዶ ዴሞክራሲ የለን ሰብኣዊ መሰላት ተጋሂሱ ዝብሉ ቅድም ቀዳድም ገዝኦም ክርእዩ ምተገብአ። ዝኾነ ኣፍሪቃዊ ከምኡውን ኤርትራዊ እምበኣር ከምዚ ዓይነት ናይ ምዕራባውያን ጨለ ዘረባን ክስን ፖለቲካዊ ዘመተ ምዃኑ ክግንዘብ ይግባእ። ሃገራት ምዕራብ ኣብ ናተን ኩነታት ክኸውን እንከሎ ነዚ ሰፊሕ ዘይዕግበት ህዝቢ ከም ባህርያዊ ብድሆን ብዘገምታ እናተመሓየሸ ክኸይድ ዘለዎን ገይረን እየን ዝወስድኦ። ኣብ ዓምዲ ሸባብ መጽሔት መንእሰይ ንገስጋስ ንጥፈታት ምህዞን ፈጠራዊ ሓሳብን ፍሉይ ኣተኩሮ ብምግባር ንኣቦ ወንበር ማሕበር መንእሰያትን ተምሃሮን ብጻይ ሳላሕ ኣሕመዲን ካብ ዘካየደትሉ ቃለ መሕትት ካልኣይ ክፋሉ ቀሪቡ። ኣብ ዓምዲ ስድራ ቤት ኣካላዊ ጥዕና ስድራ ቤት ብኸመይ ይሕሎ? ኣብ ዕቤት ህጻናት ክንፈልጦም ዘለና ነጥብታት ምስ ዓማጺ መጻምድቲ ብኸመይ ዝብሉ ዛዕባታት ንረክብ። ኣብ ዓምዲ ርእይቶ መኣዲ መርዓታትና እውን ንኽሰምር ብዝብል ስጋ እስላም፣ ስጋ ክርስትያን እናተባህለ ኣብ መርዓታትና ክልተ ዳሳት ወይ ክልተ ክሽነታት ምግባር ሎሚ ከምቲ ኣብ 60ታት ዝነበሮ ዝውታረ ከም ዘይብሉ ኩሉና ንምስክሮ እዩ። መሪሕ ውድብ ህዝባዊ ግንባር ንብዙሕነት ቀቢላታትና፣ ብሄራታትናን ሃይማኖታትናን ከም መፈላለዪ ዘይኮነ ንሃገራዊ ሓድነት ህዝብና ናብ ዘትርር ኣንፈትን መንፈስን ስለ ዘቕንዖ ብሕርዶት ጠለበጊዕ ዝፍጠር ፍልልያት ብትምህርትን ንቕሓትን ከወግዶ ግዜ ይወሰደሉን። ከም ውጽኢቱ ኣብዚ ሕጂ እዋን ብፍላይ ተጋደልትን ሓደስቲ ወለዶ መንእሰያትን ከምኡውን ኣብ ወጻኢ ዝነብሩ ዜጋታት ዳርጋ ዝበዝሑ ነዚ ኣረጊት ልምዲ እዚ ንድሕሪት ስለ ዝገደፍዎ መኣድታትና ዝተሓዋወሰሉ ኣጋጣሚታት እናዓብለለ ይኸይድ ምህላው ግሉጽ ይመስለኒ። ይኹን እምበር እዚ ኩሎም መራሕቲ ሃይማኖት መበገሲኡ ሃይማኖታዊ መምርሒ ከም ዘይኮነ ደጋጊሞም ዝገለጽዎ ልምዲ ገና መሊኡ ክሃስስ ኣይከኣለን። ኣብ ውሽጢ ሃገር እቲ ልምዲ መሊኡ ስለ ዘይተረፈ መርዓ ዝገብሩ ሰብ ውራይ ምናልባት በዚ ልምዲ እዚ ዝንጸሉ ሰባት ከይህልዉ ብዝዓለመ ምኽኑይ ስክፍታ ክልተ ዳስ ምስራሕ ይቕጽል ኣሎ። ኣብ ዓምዲ ልምዓት ንኣገልግሎት ጥዕና ንኡስ ዞባ ማእከል ደንካልያ ዝድህስስ ትሕዝቶ ይጸንሓና። ኣብ ዓምዲ ኣልኡስራ ካልኣይ ክፋል ምኽሪ መምህር መሓመድ ሱሌማን መሓመድ ብዛዕባ ተምሃራይ ንኸጽንዕ ኣብ ቤት ክግበረሉ ዝግባእ ሓገዛት ጥዕናዊ ጥቕምታት ዘቢብን ንረክብ። ኣብ ዝቐጸሉ ገጻት ጋዜጣ ኤርትርያ ኣልሓዲሳ ዓምድታት ኣልብያ ኣልርያዳን መነዋዕትን በብእብረ ይጸንሑና። ኣብ ዓምዲ ትንታነ ዜና፣ ደገፍ ማሕበረሰብ ዓለም ንሕልሚ ፍልስጤማውያን የግህዶ ዶ ይኸውን ኣብ ትሕቲ ዝብል፣ እዚ ከምዚ ኢሉ እንከሎ፣ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብዚ ዛዕባ ምስ ቀዳማይ ሚኒስትር ብሪጣንያ ኬር ስታርመር ከም ዘይተረዳድአ ይሕብር ኣሎ። ኣሜሪካ ንፍልስጤም ከም ሃገር ኣፍልጦ ምሃብ ማለት ንሓማስ ከም ምሽላም ማለት እዩ ብምባል ነቲ ሓሳብ ክትነጽጎ እያ ተሰሚዓ። በዚ ኸኣ ናይ ሓያለ ሰበ ስልጣን ፍልስጤም ቪዛ ክትስርዝን ናብ ኣሜሪካ ከይኣትዉ ክትክልክልን ከም ዝጸንሐት ጸብጻባት የመልክቱ። ብተወሳኺ ኣሜሪካ ኣብ ሕቡራት ሃገራት ንኣፍልጦ ሃገረ ፍልስጤም ብዝለዓለ ድምጺ ዝተቃወመት ሃገር ምዃና እዩ ዝጥቀስ። ኣሜሪካ ንፍልስጤም ከም ሃገር ኣፍልጦ ንምሃብ ብሕጂ እውን ዝኾነ መደብ ከም ዘይብላ ኣብ ዝሓለፈ ወርሒ ብመንገዲ ምክትል ፕሬዚደንት ጄ ዲ ቫንስ ኣቢላ ሓቢራ ነይራ። ኣብ ዓምዲ ጥዕና መብዛሕትአን ደቂ ኣንስትዮ ናይ ጥንሲ ግዜአን ምስ ምሉእ ጥዕና እየን ዘሕልፍኦ። ከምኡ ምስ ዝኸውን ድማ ጥዕና ዘለዎ ዕሸል ይገላገላ። ይኹን እምበር ክሊማዊ ምቅይያር ኣብ ከባብያዊ ጥዕና ጉድኣት ስለ ዝህልዎ ንጥዕና ነፍሰ ጾር ፈታኒ እዩ ዝኸውን። ከም ሳዕቤኑ ኣብታ ነፍሰ ጾር ሓያሎ ሓልክታት ይፍጠር። ገለ ካብኡ ትሕቲ ንቡር ክብደት ዘለዎ ህፃን ምግልጋል፣ መዓልቱ ዘይኣኸለ ዕሸል ምግልጋል ምጥቃስ ይከኣል። ቅድሚ 37 ሳምንታት ግዜ ጥንሲ ዝውለድ ዕሸል መዓልቱ ዘይኣኸለ ዕሸል እዩ ዝቑጸር። ምውሳኽ ሙቐትን ጸቕጢ ኣየርን ንባዕሉ ኣብ መጠን ናይ ኣብ ህዋ ናይ ዝህሉ ኦዞን እዩ ዝምርኮስ። ጣቓን ግመን ብሰንኪ ኣብ ክሊማ ዝረአ ምቅይያራት እዩ ዝፍጠር። እዚ ንዓይነት ናይቲ እነስተንፍሶ ኣየር ዝሓመቐ ይገብሮ። ኣብ ዓምዲ ማህደር ጀጋኑ መበል 20 ክፋል ተጋዳላይ ካብ ጉስነት ናብ ማስተርነት። ኣብዚ ውግእ እዚ ቁስላትና ኣብ ርእሲ መቑሰልቶም ጥሜትን ማይ ጽምእን ተጠቒዖም ኣብ ቦታና ይበጽሑ ነበሩ። ዳርጋ ኩሎም ብማይ ጽምኢ መልሓሶም ከም ዕንጨይቲ ነቒጹ፣ ገለ ካብኣቶም እውን ምድራቕ ጥራይ ከይኣክል መልሓሶም ናብ ቆጽላይ ተቐይሩ ተዓዘብኩ። ነቶም ብዘይ መጠን ሕማቕ ዝነበሩ ኣብ ክምለስሉ ዘይክእሉ ደረጃ ቅድሚ መብጽሖም ንምድሓኖም ክንቀዳደም ነይሩና። ኢንፊውዥን ብቕልጡፍ ናህሪ ብምሃብ ዘድሊ ማዕድናዊ ትሕዝቶ ምስ ተመጣጠነ ኣቑሳሎም ሓኪምና ብኣፎም ክሰትዩ ንዝኽእሉ ORS ሃብናዮም። መግቢ ዝበሃል ስለ ዘይነበረና ማይ ሽኮር በጽቢጽና ኢና እንህቦም ዝነበርና። ኣብ ዓምዲ ርእይቶ መኣዲ መርዓታትና እውን ንኽሰምር ብዝብል መቐጸልታ ክፋል ታሪኻዊ ድሕረ ባይታ ዝተላዕለ ዛዕባ ሰፊሩ ኣሎ። ኣብ ዓምዲ ካብ ዞባታት ኣብ ሃዳሙ ዝተረኽቡ ኣሰራት ንዝያዳ ምርምር ኣፍ ደገ ይኸፍቱ ተገሊጹ። ኣብ ዓምዲ ንቑሕ ደመና ሓሳብና ሓሳብና ድዩ ብዝብል ሰፊሕን ኣገዳስን ትሕዝቶ ይጸንሓና። ካልኣይ ክፋል ዝኽሪ ሰፕተምበር ካብ ግብጺ ክሳብ ኣዶብሓ ኣብ ጋዜጣ ኤርትርያ ለሓዲሳ ቀሪባ ኣላ። ኣብ ዓምዲ ሸባብ እንኣትዎ ዘለና መድረኽ ላዕለዋይ ደረጃ ሞያታት ዝጠልብ ምዃኑ ተገሊጹ። ኣብ ዓምዲ ኩርናዕ ተምሃሮ መጀመርያ ኩሉ ነገር፣ ቀዳማይ ገጽ፣ ዘመነ እምኒ፣ ቀዳሞት ስነ ፍልጠተኛታት፣ ምንባር እግሪ ወዲ ሰብ ኣብ ሰማያውያን ግዛዓት ይርከብዎም። ኣብ ዓምዲ ፍረ ጻዕሪ ሕማም ዕቡድ ከልቢ ንምግታእ ኣነ ንስኻትኩም ሕጂ ብሓባር ስጉምቲ ንውሰድ ኣብ ትሕቲ ዝብል ሓደ ሰብ ብኸልቢ ምስ ዝንከስ ክገብሮ ዘለዎ ነገራት ወይ ጥንቃቐታት ብዙሓት እዮም። ካብቲ መጀመርታ ክገብሮ ዘለዎ ስምባደ ምውጋድ እዩ። ቀጺሉ ነቲ ዝተነኽሰ ክፋል ኣካል ወይ ቁስሉ ብጽሩይ ማይን ሳሙናን ወይ ድማ ብቐረባ ክረኽቦ ዝኽእል መንጽሂ ነገራት ተጠቒሙ ብህድኣትን ብዘይምቁራጽን ን15 ደቃይቕ ናይ ምሕጻብን ምጽራይን ስራሕ ከካይደሉ ኣለዎ። እዚ ድሕሪ ምግባሩ ብህጹጽ ኣብ ቀረብኡ ናብ ዝርከብ ትካል ጥዕና ከይዱ ሓገዝ በዓል ሞያ ሕክምና ክረክብ ኣለዎ። ብድሕሪ እዚ ኩነታት ጥዕና ናይቲ ከልቢ ኣብ ምፍላጥ ከተኩር ኣለዎ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ምርድዳእ ስኢልና ብዝብል ኣነ ደቀይ ኣብ ውሽጢ ሃገር ኮይነ የዕቢ፣ ሰብኣየይ ድማ ኣብ ደገ እዩ ዘሎ። ኣብ መንጎ ቆልዑ ብዘይ ኣቦ ይዓብዩ ምህላዎም ጠንቂ ዘይመረዳድኢና ኮይኑ ብዝብል ዝቐረበ ሕቶ ደላይት ምኽሪ ሰፊሩ ይርከብ። ኣብ ዓምዲ ተርሙማ እቲ መርማሪ ቆልዓ መበል 13 ክፋል ዛንታ ዕላል ምስ ከዋኽብቲ ሃገራዊ መርመራ ሻምናይ ክፍሊ 2024 2025 ንረክብ። ገምጋመይ ኣብ ጽሑፍ ፌስቲቫላት ኤርትራ ካበይ ናበይ ዘርእስቱ ጽሑፍ ሰፊሩ ኣሎ። ኣብ ዓምዲ ደቂ ኣንስትዮ፣ ደቂ ኣንስትዮ ኣብ ሞያ ነርሲንግ ዘለወን ኣበርክቶ ተዳህሲሱ። ምስ ገዳይም ነርሳት ዝተኻየደ ርክብ ቀዳማይ ክፋሉ ሰፊሩ ኣሎ። ኣብ ዓምዲ ምን ሁና ወሁናክ ኣብ ሃገረ ጃፓን ጥራይ ዝርከቡ ኣገረምቲ ነገራት፣ ስርቂ 400 ዓመት ዝዕድሚኡ ብርቂ ገረብ ኣብ ቻይና፣ መተካእታ ኣፍንጫ ኣብ ግንባሩ ኣፍንጫ ዝተሰኹዓሉ ቻይናዊ ይርከቡ። ኣብ ዓምዲ ዚርዓ ወእቅትሳድ ምስ ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ሃይኮታ ኣቶ ሄኖክ ጸጋይ ዝተኻየደ ርክብ ይጸንሓና። መበል ሳልሳይ ክፋል ዝኽሪ መስከረም ካብ ግብጺ ናብ ኣዶብሓ ቀሪባ ኣላ። ኣብ ዓምዲ ወሓታል ጢፍል ንህጻናት ዝምጥኑ መሃርትን ኣዘናጋዕትን ትሕዝቶታት ንረክብ። ኣብ ዓምዲ ተቓሪር ሓድሽ ርኽበት ኣብ ልዕሊ ሕማም ረስዒ፣ ምዕባለታት ሰብ ሰርሖ ብልሒ ቻይና፣ ሓድሽን ዕዉትን ኣገባባት ሕክምና ሕማም ሃንቲንግቶን፣ ኣብ ተኽእሎ እርጋን ሰብ ሰርሖ ብልሂ መሳርሒታት ዝተኻየደ መጽናዕቲ ኣገራሚ ጭብጥታት ረኺቡ። ኣብ ዓምዲ ዴቨሎፕመንት ኣብ ዞባ ጋሽ ባርካ ተኸሲቶም ዘለዉ ናይ ምዕባለ መቃየሮታት ተዳህሲሶም። ኣብ ዓምዲ ካልቸር ኤንድ ኣርትስ ንበዓል መስቀልን ኣበዓዕልኡን ምስኡ ዝተኣሳሰር ልምድታትን ተዳህሲሱ። ኣብ ዓምዲ ስፖትላይት ንቕነ ቱሪዝም ኤርትራ ብድሆታትን ዓወታትን ዝምልከት ትሕዝቶ ቀሪቡ ኣሎ። ኣብ ዓምዲ Q&A ኣብነታዊ ተምሃራይ ጁልያኖ ፍራንሴስኮ ተላልዩ ኣሎ።